ኣሰይ ኮነ፣ ኣሰይ ኮነ። ሰላም፣ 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 ሰላም። ከመይ ትኾኑ? ከምቲ ልሙድ ከኣ መጺናኩም ኣለና። እንቋዕ ደሓን ጸናሕኩም እየ። ስለዚ ሎማዓንቲ ብዛዕባ ናይ personal protection, somehow credit card protection ወይ ከዓ business protection ኢና ክንዘራረብ። ክሳብ መወዳእታ ክትሪእዋ ደስ ይብለኒ። እንታይ ኢና ናይ ዝተፈላለዩ ዓድታት ኣለና። ኣብ UK እንታይ ይመስል፣ ኣብ ካናዳ እንታይ ይመስል፣ ኣብ ኣውስትራልያ እንታይ ይመስል ሰርች ከሪኦኩም እየ። So very important, very important። ስለዚ ክሳብ ሰባት ዝመፁና ንእሽተይ ሙዚቃ ክንገብር። ኣታ እዚ ግዜ ናበዩ ናበይ ገራዩ እንዳበልናስ ዓራርቦ ፀሓይ ዘይምለስ ባልሃል ናበዩ ናበይ። ኣታ እዚ ግዜ ናበዩ ናበይ ገራዩ እንዳበልናስ ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ከይደቀስና ወጊሑ ከይሰጎምና ዝመሲ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ናብ መጻኢ ክንበር እዚ ግዜ በሪሩ ገዲፉና ይዕዘር። ሓንሳብ ክሳብ ትህሉ ኣይደገምን ትምንባር ኩሉ ብግዜ ንግበር። ቀልቀሊሉ ዝነድር ምስ ከሓለ ዝጽልምት ሓጺር እዋን ክብርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር ዓመት ዓመት ኮሊሉ ሓደ ረፍዲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ ብጻዕሪ እዩ ዝፈሪ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ። ክንኮሎ ብትልሚ ገና ከሎ ንጽባሕ ከቅድሜና ሓሊፉ ይጎይሎ ትእዋን። እቲ ዝናብ ዘሪቡ ክረምቲ ክሳብ ዝስስን መበዲ ሲኑ ቀይበኪ ትጻይ። ዝሓደረ ክረክብ ንኸንኮሖ ትጽባሕ ሎሚ ናይ ሎሚ ንስራሕ። እቲ ሎሚ ወጊሑ እናኾነ ትማሊ ንዓመታት ስዒቡ ኣጥፊእዎ ንዓሚ። ዘለናዮ ተሪፉ ብመጻኢ ክትካእ እዚ ግዜ ሓሊፉ ገዲፍና ይውዳእ። እቲ ጽባሕ ንምንባር ብሎሚ እዩ ዝጅምር ሕጂ ናይ ሎሚ ንግበር። እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣካል ናበዩ ናበይ ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣካል ናበዩ ናበይ። ከይደቀስና ወጊሑ ከይሰጎምና ዝመሲ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ንመጻኢ ክንበር እዚ ግዜ በሪሩ ገዲፉና ይዕዘብ። ሓንሳብ ክሳብ ትህሉ ኣይደገምን ትምንባር ኩሉ ብግዜ ንግበር። ቀልቀሊሉ ዝነድር ምስ ተኻመ ዝጥምት ሓፂር እዋን ክብርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር ዓመት ዓመት ኮሊሉ ሓደ ረፍቲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ ብጻዕሪ እዩ ዝፈሪ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። Oh, beautiful. ሓቃ እዚ ግዜ ናበይ እዩ ናበይ ንጥቀመሉ ንስራሓሉ ያ። ብዝኾነ ደጊምና እንቋዕ ደሓን መጻኹም። ከምቲ ልሙድ ናብቲ ሸር ክንኣቱ ኢና። ስለዚ ክሳብ መወዳእታ ጸኒልኩም ክትሰምዑዋ ደስ ይብለና። Let's go. Enjoy screen ኩሉ ዝኾነ ስክሪን ግብን። ኦኬ። ብመጀመርያ let me share this. ደሓን let me do this. So what is LLC? ኢና ክንመሃር ሎማዓንቲ። እንታይ እዩ LLC ዝበሃል? LLC ዝበሃል እንታይ እዩ? So LLC ማለት ከዓ ትርጉሙ ኣብዚኣ ንህልኩም limited liability company ይበሃል። ስለዚ ብዛዕባ ኢና ክንገልጽ። So ኣብ ዝኾነ ቦታ ዘለኹም ኣብ ጎግል ኣቲኹም እዚኣ ክትጽሕፍዋ ኢኹም። ብዘይካ ኣብ USA እዚ ኩሉ ሻዕ እዚ ናይ ኣነ ኣብ USA ስለ ዘለኹ ናይ USA እዚ LLC ንብሎ ኣብ USA። What is LLC equivalent in UK, Canada, Australia, whatever, Sweden ኢልኩም እንድሕር ኣብዚ ዓድኹም መዝጊብኩም ናይ ከም LLC ኣሰራርሓ ዘለዎ ናይቲ ዓዲ ክህበኩም እዩ። እሰይ ንኣብነት ቅድሚ ምእታውና ናብታ እዚኣ ንትልኩም ናይ UK private limited company ትበሃል፣ LTD ከዓ ኢሉ ይፅዋዕ። So እዚ LLC ኣብ በብዓዱ ኣሰራርሕኡ ዳርጋ ሓደ፣ ግን ኣብ በብዓዱ እንታይ ኢሉ ይፅዋዕ? ኣብ ካናዳ ከ እንታይ ይበሃል? LLPS። So limited liability partnership ከዓ ይበሃል ማለት እዩ። Very important. ስለዚ ኩልኹም ኣብዚኣ እንድሕር ዓድኹም ፅሒፍኩም what is LLC equivalent in whatever ዓድኹም ብዛዕባ ንምህሮ ዘለና ብዛዕባ እዚ ንብሎ ዘለና ሂንት ክህልወኩም ይኽእል። ስለዚ ካብኡ ንላዕሊ ብዛዕባኡ ከተንብቡ ትኽእሉ፣ ኣብቶም ምሳኹም ዘለዉ ከዓ ክኢላታት ከዓ ክትሓትዎም ትኽእሉ፣ ኣገዳሲ ክሳብ ዝኾነ ማለት እዩ። ስለዚ ብኸምኣ ሒዝና ክንከይድና። So ነናይ ዓድኹም ብኸምኣ ትሕዝዋ፣ ኣነ ሕጂ ናብታ ሽሙ ክኸይድ ማለት እዩ። So LLC ማለት ከም ዋያ ዝበልና limited liability company። እዚ limited liability company ንሓደ ነገር ብትግርኛ ኣብዚኣ ማለት እዩ፣ ንሓደ ነገር ሲ ብገለ ነገር እንተተኸሲስካ፣ ብካልእ ዕልዋ እንተመፂካ፣ ብክረዲተር ድዮም ብጎረባብቲ ድዮም፣ ኣብቲ ዘጋጠመ ኣብቲ ቢዝነስካ ድዩ ኣብ እንዳ መኪና እንዳዘወርካ ሓደጋ እንተጋጢሙካ ድሲ ሊሚት ትገብሮ ኣለኻ፣ ትቕንሶ ኣለኻ ንኩሉ ነገራትካ ንኻይበፅሑ ማለት እዩ። So መግለፂ ናብኡ ኢና ክንመፅእ። So እዚ LLC ዝበሃል ሓደ ፖፑላር እዩ፣ ናይ ሓደ ኣዝዩ ናይ ቢዝነስ ስትራክቸር እዩ። ንቢዝነስ ዝኾነ ቢዝነስ ዘለዎ ሰብ ትራክ ቢዝነስ እያ፣ ኡበር ቢዝነስ እያ፣ ታክሲ ቢዝነስ እያ፣ ዶርዳሽ ቢዝነስ እያ፣ ናይ ሜዲካል ቢዝነስ እያ፣ ዝኾነ ትገብሩ ስድራ ተኣልዩ ዓበይቲ ተኣልዩ እንድሕር ናይ ባዕልኹም ኣልዩ ቢዝነስ እዩ። ንስኹም ሲ ኣብ ትሕቲ ዝኾነ ሰብ ዘይትሰርሑ ሰባት ቢዝነስ ማለት እዩ። እንታይ ደኣ ሰልፍ ኢምፕሎይ እንዳበለ፣ ሰልፍ ኢምፕሎይ እንዳበለ ስሞል ቢዝነስ እንዳበለ ጥራይ ዝፈላለ ማለት እዩ። ሶ እዚ ዝኾነ ቢዝነስ ንስኻ ቦስ ዘይብልካ፣ ሓላፊ ዘይብልካ፣ ንሰብ ዘይትሰርሕ እንድሕር ኮንካ እያ እዛ ክላስ። ንስኻ ንባዕልኻ ትሰርሕ ሰብ፣ መፅሓፍ ትፅሕፍ እንድሕር ኮንካ፣ ብኡ ገንዘብ ተእቱ እንተኾንካ ናይ ባዕልኻ ቢዝነስ እያ፣ ኢንተርፕሪነር ኢኻ። ካልእ እዚ ንኣብነት ኣብዚ ዩቱብ ኣነ ዝገብሮ ዘለኹ ናይ ባዕለይ ቢዝነስ እዚ። ሶ እዚ ንኩሉ ስትራክቸር ዝቆመ ኮይኑ ኣብ ዩናይትድ ስቴትስ ዝቆመ፣ እንደገና ኣብ ብዙሓት ካልእ ከተማታት እውን ዝቆመ። እዚ ሞስትሊ 1977 እዩ ቆይሙ ኣብ USA ማለት እዩ። ሓደ ሕጋዊ ዝኾነ ኢንቲቲ እዩ፣ ሕጋዊ ኣሰራርሓ እዩ። ሶ LLC owner are called members ይበሃሉ። እንታይ ዝብለና ዘሎ? ኣነ ንኣብነት እንድሕር ለሰይ ትራክ ድራይቨር እየ፣ ትራክ ድራይቨር ኦኬ፣ እንታይ ክብላ ክእል እየ እዚኣ ነዛ ትራክ ድራይቨር ናተይ ደስ ዝበለኒ ስመይ ክጥቀም የብለይን። ስም ናይ ሰብ ኣይትጥቀምን። ካብዚ ለሰይ ስም ናይ በረኻ፣ ስም ናይ በረኻ ክጥቀም ይኽእል እየ። ጠገለ ክብላ ክእል እየ። ጠገለ LLC እንድሕር ኢለያ ስም ናይ ደስ ዝበለኒ ወይ ከዓ ሓደ ፅርግያ ናይቲ ጎደና ካዲ ናይ ገለኻ ጠገለ LLC እንድሕር ኢለያ እዚኣ እታ ካምፓኒ እታ ትራከይ እታ ኣነ ዝውራ ትራክ በዚኣ እያ ትፍለጥ፣ ብኣይ ኣይኮነትን። ኣነ እንታይ እየ? መንበር ናታ እየ። ሶ ካብ ነብሰይ ነፂለያ ኣለኹ። እታ ቢዝነስ ናይ ባዕላ ሕጊ ዘማልአት፣ ናይ ባዕላ ትካል፣ ናይ ባዕላ ባንኪ፣ ብናይ ባዕላ ትኸይድ ዘላ ነገር እያ ኢና ንብል ዘለና። ሶ እዚኣ ንስኻ ዋና ደኣ ኹን ደኣ 10 ግዜ እምበር መንበር ናይታ ካምፓኒ ኢኻ። ተወዲያ። ኦ ናተይ ካምፓኒ ክትብሎም ትኽእል ኢኻ፣ ግን ንስኻ you are a member ኢልካ ኢኻ ትፅዋዕ። መንበርሽፕ ናታ ኢኻ። ሶ እንታይ እቲ ጥቕሙ? ብጣዕሚ ኣዝዩ ፅቡቕ ዝኾነ ጥቕምታት ስለ ዘለዎ ኢና ክንመፆ ንዕኡ ማለት እዩ። ሜክ ሹር ላይፍ ፅቡቕ ኣለኹን ዘየለኹን ኣብዚኣ፣ ሶሪ። ኦኬ ኦኬ፣ ፐርፌክት። ኣይ ዶንት። ሶ እዚ can be owned ብሓደ ፐርሰን፣ ኣነ ናይ በይነይ ጥራይ ከውፅኣ ክእል። እንታይ ኢልካ ትፅዋዕ? ሲንግል መንበር LLC። እዚ ሲንግል መንበር LLC ማለት መፀውዒ እዩ ሲንግል መንበር LLC እምበር ደስ ዝበለትኒ ስም ሂበያ ኣለኹ። ንኣብነት እንድሕር ለሰይ ንስኻ ዓድኻ በረዓንዲ ይኹን ንበሎ፣ በረዓንዲ LLC ክብላ ክእል እየ። በረዓንዲ LLC ክብላ ክእል እየ። ሶ ኣነ ሲንግል እየ። እንድሕር ክልተ ሰባት ትውንንዋ ኮንኩም ነታ ካምፓኒ፣ ለሰይ ናይ ክልተ ሰብ እንድሕር ኮይና ድኳን ንበላ ወይ ከዓ ትራክ ንበላ፣ ናይ ክልተ ሰብ እንድሕር ኮይና ከዓ እንታይ ኢኹም ትፅውዑ ንስኹም? ማልቲ መንበር LLC ኢኹም ትኾኑ። እዚ ንምንታይ እዩ? ሲንግል LLC ን ማልቲ መንበር LLC ነቲ ቀረፅ ነቲ ታክስ ክኽፈል ከሎ ዝጠቕሞ ነቲ ኣካውንታንት እዩ። ምክንያቱ ካብዚኣ ዝሰራሕካዮ ገንዘብ ሰሪሕካ ምስ መፅኻ ናይ በይንኻ እንድሕር ኮይኑ ናብ ናይ በይንኻ ክኸይድ እዩ። ድሕር ናይ ክልተ ሰብ ኮንካ ናብ ናይ ክልተ ከይዱ K-1 ዝበሃል ኣሎ ክመፅእ እዩ። ብዛዕባ እቲ ናይ ታክሲ ኣብ ዝመፅእ ኢና ቀስ ኢልና ክንጠቕሶ ማለት እዩ። ሶ እዚኣ ሓፈሻዊ መእተዊ ማለት እዩ። ሕጋዊ እዩ፣ ሕጋዊ ኢንቲቲ እዩ። እንደገና ከዓ መንበር እስኻ ንስኻ ናይቲ LLC ስለ ትፍጥሮ ዘለኻ። ካልእ እውን እንድሕር ሓደ ኮንካ ሲንግል መንበር LLC ኢኻ። እንድሕር ካብ ሓደ ክሳብ ካብ ሓደ ንላዕሊ ኮንካ፣ like one or two or more እንድሕር ኮንካ ከዓ ማልቲ መንበርስ ትፅዋዕ ማለት እዩ። ንምንታይ ኢኻ ትጥቀመሉ ዘለኻ LLC? ንምንታይ ይጠቕመካ ንዝብል ነቲ ቢዝነስ ኦፕሬት ንክትገብሮ፣ ነቲ ሰራርሓ ናይቲ ቢዝነስ ንክትሰርሖ ማለት እዩ። ብኡ ጌርካ በቲ ሕጊ ናይ LLC ጌርካ ኢኻ እቲ ቢዝነስካ ራን ትገብሮ ዘለኻ። ንስኻ ብውልቅኻ ኣይኮንካን። ንስኻ ከም መንበር ኢኻ፣ ከም ማናጀር ኢኻ፣ ከም ሓላፊ ናይቲ ትካል ኢኻ እምበር ንስኻ ኣይኮንካን ትውንኖ እቲ ትካል። መን እዩ ዝውንኖ? እቲ LLC እዩ ወናኒ እዩ። ንስኻ ሓደ ክፋል ናቱ መንበር ኢኻ እዩ ዝብሎ ዘሎ። ስለዚ ነቲ ቢዝነስካ ኦፕሬት ትገብሮ ኣለኻ ማለት እዩ። ሶ ብዙሕ ያ ብዙሕ ቢዝነሳት ንኣብነት ክልተ ሰለስተ ገለ እንተልዩካ you can do one LLC ክትገብሮ ትኽእል ኢኻ፣ ግን ተመራፂ ይኮነን እዚ። No, I wouldn't recommend ኣይገብረካን። ክሳብ 100 LLC ይፍቀደካ እዩ። ንኣብነት ኣብ USA ክሳብ 100 LLC ክሳብ 100 ትካል ክትገብር ትኽእል ኢኻ። I don't think ክሳብ 100 ዝበፅሕ ማለት እዩ። ሶ ኣብ ሓደ ናሰይ እንድሕር ንስኻ ሰለስተ ገዛ ዝካረ ተልዩካ ነናይ ባዕለን LLC ጌርካ ክትከይድ ትኽእል ኢኻ። ምክንያቱ ኣብ ሓንቲ ከዓ ክትገብረን ትኽእል ኢኻ፣ ግን somehow እንድሕር ነዛ LLC በዚኣ እንድሕር ተኸሲስካ ኮንካ ንኩለን ትልክመን ኣለኻ ማለት እዩ። ስለዚ make sure that's why እቲ ብሪጅ ንገብሮ በበይነን እንድሕር ኮይነን ተመራፂ። I don't think so ክሳብ 100 ገለመለ ካምፓኒ ኣይትበፅሕን ኢኻ፣ ኣብኡ ኣይክትበፅሕን ትኽእል ኢኻ ማለት እዩ። ክትበፅሕ እንድሕር ክኢልካ ግን 100 ካት ኣለካ፣ ተመሊስካ እንዳጉደልካ ከተጉድል ኢኻ ማለት እዩ። So ካልእ ንምንታይ ይጠቕመና? እቲ ናትካ ታይትል ወይ ከዓ ሆልዲንግ ኣሰት ከዓ ይገብረልካ፣ ይሕዘልካ። ብስሙ ጌርካ ብLLC ጌርካ ለስ ኢንቨስተር ትኾን ንስኻ፣ ኣብ ስታክ ትዋፈር፣ ኣብ ገለ ትዋፈር፣ ንዛረብ ኢና፣ ኣብ ሲዲ ትዋፈር ንስኻ፣ በቲ ካምፓኒ ጌርካ ፍር ብስምካ ኣይትጥቀም። ሶ እንታይ እዩ ንምንታይ እዩ ነቲ ዝብል ብዝያዳ ክመፀ ደሓን። ሜክ ሹር ኣበይ ክሬት ትገብሮ ንዝብል ንስኻ ኣብ ናይ ስቴትካ ብስቴትካ ሕጊ ኢኻ ትኸይድ። ንኣብነት ኣነ ብዘለኹ ዓዲ ኣብ ኮሎራዶ CO ኣብቲ ናይ ኮሎራዶ ዌብሳይት ኣትየ ኣብ መጨረሻ ከሪኦኩም ኣብኡ ከይደ ክሬት ክገብሮ ክእል፣ ኣነ ክገብሮ ክእል፣ ምክንያቱ ኣነ ኣካውንታንት ወይ ከዓ ፋይናንስ ስለ ዝኾንኩ። ንስኻ ግን ተመራፂ እንተዘጌርካዮ እንድሕር ኣብ ፊልድ ተሊኻ you know how to do። ኣብቲ ፊልድ ተዘይልኻ ግን እዚ ናትካ ወይ ኣካውንታንት ይገብረልካ ወይ ከዓ ሎየር፣ ናይ ቢዝነስ ሎየርስ ከዓ ይገብሩልካ ማለት እዩ። ሶ ተመራፂኻ ንሶም ዝገብሮ እቲ ቅጥዕታት ኣመላልኣ ዝበሃል ኣሎ። እሶም ኣብቲ ናይ ስቴትካ ዌብሳይት ኣትዮም ባዕሎም ክሬት ይገብሩልካ። እታ ስምካ ኔቨር ኣይትድገምን እያ። ለሰይ እንድሕር ኣነ ከም ወይ ዝብልናዮ ፈኪስ ስም ሃበኒ፣ ናትናኤል LLC ኢለ እንድሕር ኣነ ከውፅእ ደልየ ኣብ ኮሎራዶ ናትናኤል LLC ትብል እንድሕር ኣልያ ኣይትድገምን እያ። ኦልሬዲ ናተይ ካምፓኒ እያ ትፍለጥ። ናትናኤል LLC ኢሎም ሰርች ትሕር ገይሮም ሲ ናተይ ካምፓኒ ንዓይ ጥራሕ እዮም ክረኽቡ ዝኽእሉ፣ ንካልእ ሰብ ክረኽቡ ይኽእሉን እዮም። ስለዚ ንዓይ ዕድል ኣይትህበኒ እያ። ሶ እንታይ ትገብሮ? እንድሕር ለሰይ እታ ስም ደሊኻ ይኾንካ ናትናኤል ናምበር ትእትወላ ኣብቲ መወዳእታ ኮማ ጌርካ 2023 ትብል። ሕጂ ትጅምሮ ተለኻ እቲ ቢዝነስካ 24 ትገብሮ፣ whatever ዘድልየካ ንዓኻ ናምበርስ 2 ትገብር። ሶ ፍልይ ተብላ ዳምንስ ኣብታ ስቴት ለውካ ትስራሕ ማለት እዩ። ቨሪ ኢምፖርታንት። እቲ ፋይል ክትገብር ከለኻ እንታይ እዩ ዝብለካ ዘሎ? እቲ ፎርሜሽን ኦፍ ዶኩመንት ሓንቲ እንታይ እያ ዘድልየካ? ንስኻ እታ LLC ክሬት ጥራሕ ኢኻ ተድልየካ። ንሳ እታ ስምሲ ኣየናይ ኔም ክትብላ ትደሊ እታ ካምፓኒ ንሳ ጥራሕ እያ ተድልየካ። ካልእ ዶኩመንት ዝበሃል የብልካን። ሶ ፊል ለካ ናይ ካብ 25 ክሳብ 50 ቅርሺ ትኸፍሎ ኣሎ ኣብቲ ስቴት፣ ኣብኡ ትከፍልኻ ክሬት ትኸውን ንሳ። ሜክ ሹር እዚኣ ላይን እዚኣ ሜክ ሹር ቨሪ ኢምፖርታንት። No, don't use a personal address. ፐርሰናል ኣድረስካ ኣይትጠቐም። ቢዝነስ እንድሕር ትዛረብ ኣለካ use the business address. Try to holding LLC ዝበሃል ኣሎ። ሆልዲንግ LLC ማለት ንስኻ ስምካ እውን ካቨር ኣፕ ኩን። ድሕር LLC ፈጢርካ ኣሊኻ ዝኾነ ሰብ ለሰይ እዛ ገዛ ክራይ ንበላ፣ ብዛዕባ እዛ ገዛ ክራይ እዚኣ ናይ ረንታል ኣለሃኒ ንበላ፣ ብዛዕባ ናይ ረንታል እዚኣ ንስኻ LLC ትፈጥር ኣለኻ ንበሎ። ስለዚ እዚ ተኻርዩ ዘሎ ሰብ ሳምሃው ምስኡ እንድሕር ዝኾነ ዕግርግር ተፈጢሩ፣ ባእሲ እንድሕር ተፈጢሩ፣ እታ LLC ስማ እዩ ዝፈልጣ። ዋና ንዓኻ ክፈልጠካ ኣይግደድን እዩ። ስለዚ በታ LLC ሰርች እንድሕር ጌርካ ኣብኣ ናይ ናትካ ፐርሰናል ኣድረስ፣ ናይ ገዛኻ ኣድረስ ድዩ ሙሉእ ስምካ ድዩ ገለ እንድሕር ኣልዩ ቃልዕ ኣለኻ ንሕማቕ ነገር ማለት እዩ። ሶ ኩሉ ሻዕ ትነብረሉ ገዛ ስምካ ብዝተኻእለ ስምካ እውን ሆልዲንግ ግበሮ፣ ሕብኣዮ፣ ክሕባእ ክኽእል ኣለዎ። ዳትስ ዋይ እቲ ፕሮፌሽናል ከውፅኦ ዘለዎ። እዚ እንታይ ኢኻ ትብሎ? ናተይ ኣድረሻ ብዝተኻእለ መጠን ናተይ ስሙን ላይክ ኢኖ ሆልድ ግበረለይ፣ ሕቡእ ምስጢራዊ ነገር ግበረለይ ኢልካ እንድሕር ኬድካ ዝኾነ ሰብ ሰርች ገይሩ ክረኽበካ ይኽእል። ካልእ ግን ድሕር ኣነ ብዚኣ ትራክ ዝዝውሩ ብዙሓት ስምኩም ተሂብኩም ስምኩም ተእትየ I can just do እንታይ ዓይነት LLC ትገብሩ ኣለኹም ክፈልጠኩም ይኽእል። እንታይ ኣበናይ ኣድራሻ ኣለኹም ኣበናይ ገዛ ኣለኹም ክፈልጠኩም ይኽእል። ስና ውሕስ ኣይኮነ፣ ሴፍቲ ኣይኮነ። ሶ እዚ ኣይ ኖው ዓሻ ዘይምፍላጥ ኣሎ። ሕጂ ግን ካብ ሕጂ ዝኸውን ግን ና ዲስክሎዘር ግበርዎ፣ ንሱ ክሕባእ ክኽእል ኣለዎ ፐርሰናል ናትካ ኢንፎርሜሽን ማለት እዩ። That is the most important እያ። It's not easy, very good point እያ። ሶ ካልእ እቲ ሬጉሌሽን ኣለዎ፣ ሕግታት ኣለዎ ናይቲ LLC። ስለዚ ንስኻ በቲ ሬጉሌሽንካ በቲ ናይ ስቴትካ ብኡ እንዳተረዳእካ ብኡ ምስ ከምኡ እንዳኸድካ ክትከይድ ኣለካ። ምክንያቱ ናይ ታክሲ ብዛዕባ ቀረፅ ኣሎ፣ ብዛዕባ ኮንሳልት ኣሎ፣ ብዙሕ ነገር ኣሎ። ግን very easy፣ ብጣዕሚ ጥዑም እዩ፣ ሲምፕል ዋን። ሶ ዋይ ስለምንታይ የድልየካ LLC? ስለምንታይ LLC ዘድልየና? ደስ ብለ እንታይ ካብ ዛዕባ LLC ትምህረና ዘለኻ? ስለምንታይ LLC? ኣነ ትራክ እንዳዘወርኩ ዝኽእለ ትራክ ይዝውር ኣለኹ፣ መን 1099 ይወስድ ኣለኹ ትብለን ትኽእል ኢኻ። ሶ ገንዘብ ይረክብ ኣለኹ፣ ያ ካሽ ኣለኒ፣ ገለመለ የእቱ ኣለኹ ናብ ባንክ። ስለምንታይ ግን LLC የለኒ? ኖ፣ የድልየካ እዩ። መጀመርያ ናምበር ዋን ኣሰት ፕሮቴክሽን ይበሃል። ናትካ ዋንነት ናይ ውልቅኻ ፕሮቴክት ትገብሮ ኣለኻ። Let me say that, let's say ኣብዚ ኣለኻ ንስኻ፣ ትካልካ ኣብዚ ኣሎ፣ እዚ ትካልካ እዩ፣ እዚ ከዓ ንስኻ ኢኻ። እንታይ ኢና ኣለና? ንስኻ መንበር ናይቲ ትካልካ ኢኻ ኢና ኣለና። ስለዚ እንታይ ክህልወካ ይኽእል እዩ? ገዛ ክህልወካ ይኽእል እዩ፣ መኪና ክትህልወካ ትኽእል እያ፣ ናይ ፐርሰናል ካሽ ክህልወካ ይኽእል እዩ፣ ገንዘብ ጥረ ገንዘብ ክህልወካ ይኽእል እዩ፣ ንፉዕ እንተኾንካ ከምዞም ፃዕዱ ኢኻ፣ ቦት ክህልወካ ክእል እዩ፣ ትራክ ክህልወካ ክእል እዩ። ደስ ዝበለካ ነገራት ሲ ብስምካ ዝተወነነ ብስምካ ዝውነን ክህልወካ ክእል እዩ። ስለዚ እዛ ትካል እዚኣ ራን ትገብራ ዘለካ ቢዝነስ ሓንቲ ግሮሰሪ ንበላ ወይ ከዓ ሓንቲ ናይ ትራክ ካምፓኒ ንበላ፣ እዚኣ እንድሕር በታ LLC ኣላ ኮይና እዚ ከዓ ብስምካ ኣሎ እንድሕር ኮይኑ something happen በዚኣ ዳመጅ ትገብር ንበሎ፣ ድሓን ንስኻ ትራክ ድራይቨር ወይ ከዓ ታክሲ ድራይቨር ንበሎ፣ ንስኻ ታክሲ ድራይቨር ኮንካ ንሰባት ቅተል ንበሎ፣ ኣይግበሮ ኣምላኽ፣ ሕማቕ ትግበር ወይ ከዓ ትኽሰስ ንበሎ፣ ኣይግበሮ ኣምላኽ። ቱፍ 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 ይበሃል ኣብ ዓድና እዚ ከምዚ ቱፍ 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 ኣይብፅሓና ኣይቕረበኒ ገለ ትብል። ስለዚ ኣይግበሮ ንበሎ ማለት ሕማቕ ነገር ኣብዛ ትካልካ እንድሕር ኣጋጢሙካ ዋላ ንስኻ ድራይቨር ኮንካ እንድሕር LLC እንተዘይብልካ ኮይኑ እዚ LLC እንታይ ኣብዚ ከምዚ ብርጃ ኣብዚ ብርጃ እንድሕር LLC ዘይብልካ ኮይኑ እንታይ ይገብሩኻ? ኣብዚ ዘሎ ገንዘብ እታ ትካል ድያ፣ እታ መኪና ድያ፣ እታ ትራክ ድያ፣ እቲ ብኡ ዘሎ ኣብቲ ባንኪ ናይ ኣካውንት ዘሎ ድዩ፣ ኩሉ ነገር ኣብዚ ዘሎ ኩሉ ወሲዶም ነብዚ ናብ ፐርሰናልካ ከዓ መፁ። ነዚ ከዓ መኪናኻ ድያ ገዛኻ ድያ ገለኻ፣ ምክንያቱ ኣኮርዲንግ እቲ ዳመጅ ዓብይ እንድሕር ጌርካ ይንኣስ ይዕበ ዳመጅ ዋላ ንእሽተይ እንተጌርካ እውን፣ ንእሽተይ ዋላ ዳመጅ ተጌርካ እውን እንድሕር እታ LLC ተዘየልያ ኣብዚ እንድሕር ገንዘብ ለሰይ 10,000 ኣሎ ኮይኑ ንስኻ ብፍርዲ ቤት ጃጅ ገይሩ ፈሪዱ እኳ እንድሕር 50,000 ተቐፂዕካ ኮንካ በታ ዝገበርካያ ገበን፣ ገዛኻ እንድሕር ኢኩዊቲ ኣለዎ ኮይኑ ናይ 100,000፣ they don't care ብዛዕባ እዚ 10,000፣ they will go to your house፣ ገዛኻ ሸጥዋ፣ ገንዘብካ ክወስዱ፣ ገንዘቦም ክወስዱ ማለት እዩ። ትፍረድኻ። ታደስ እንታይ ኢና ንብል ዘለና ሕጂ? ኣሰት ፕሮቴክሽን። እንድሕር እታ LLC ኣልያ ኮይና ግን that's the main topic ማለት እዩ። እዚ ብሪጅ ስለ ዝኾነ ኣብዚ ዘሎ ወሲዶም ዋላ እዚኣ ፎርክሎጀር ትኹን ዋላ ትተዓጾ ዋላ ትጥፋእ ናብዚ ዋላ ኣብ ፐርሰናል ናትካ ዋላ 1 ሚሊዮን ዶላር ይሃልወካ ዋላ ካልእ ኢንቨስትመንት ይሃልወካ ብስምካ ማለት እዩ፣ ዋላ ካልእ ዘይተኣደነ ገዛውቲ ይሃልወካ፣ no way። ዋላ 1 ሚሊዮን ናይ 1 ሚሊዮን መቕፃዕቲ ግበር ኣብዚ ኣብዚ 10,000 ጥራይ እንተልያ ነቲ 10,000 ወዲኦም ተወዲኣ ኣላ። ኣይክሓልፉ ኣይክእሉን። That is the bridge እያ ማለት እዩ። So this is the most important. So ናትካ ኣሰትካ ፕሮቴክሽን ይኸውን ሓደ ማለት እዩ። ሓደ ነጥቢ ኢና ንብል ዘለና፣ ብዙሕ እዩ ዘለዎ እቲ ጥቕምታት ማለት እዩ። ሓደ እዚኣ፣ እዚኣ ኸ ናምበር ዋን ስለ ዝኾነት እያ ማለት እዩ። ስለዚ ንስኻ ብዝተኻእለ መጠን ሰይፍ ኢኻ፣ ውሕስ ኢኻ፣ ንስኻን ስድራኻን። ካልእ ኢንቨስትመንት ተሊካ፣ ካልእ LLC ተሊካ፣ ካልእ ገለ ተሊካ ውሕስ ኢኻ። LLC እንድሕር ኣሊካ ሕጋዊ እዩ ማለት እዩ። So ሓደ መንደቕ ጌርካ ኣለኻ ናትካ ኣብ መንጎ ቢዝነስካን ኣብ መንጎ ፐርሰናል ኣሰትካን ይብለና ዘሎ። ፐርሰናል ኣሰትካ ከመይ ዝበልናዮ ሆም ናትካ፣ ካር፣ ፐርሰናል ባንኪ፣ ትራክ፣ ወላ ኤኒቲንግ ብስምካ ዘሎ ማለት እዩ። So እቲ መንበር ኦፍ LLC ከምኡ ዝበልና እቲ መንበር ንስኻ፣ so you are not what? Personally liable ኣይኮንካን፣ ውልቃዊ ሊያብል ኣይኮንካን። እንታይ ኣጋጢሙ ኣብታ ቢዝነስካ ሲ ኣብኣ ጥራሕ ትውዳእ። ዋላ ክረዲተርስ ዘይኸፈልካዮም ዕዳ ይንበራ ንበላ፣ ገዚእካያ ንበላ 100,000 እታ ትካል ንበሎ፣ ብ100,000 ገዚእካያ እታ ትካል ንበሎ፣ somehow እንድሕር ኣጋጢሙካ ኮይኑ ባንክራፕት ትሓትት ንበሎ። So ኣብዚ ዋላ 200,000 እንተሃለወካ ናትካ ናይ ፐርሰናል እቲ LLC ስለ ዘሎ ኣብዚ ይውዳእ ነገር። That's it. As long as ሕጊ ኣሎ ኣብዚ ማለት እዩ ክትጥንቀቀሉ ዘለካ፣ ክንመፀ ኢና ቀስ ኢልና። ነቲ ሕጊ ነቲ ናይ LLC ኣካየዳ ሕጊ ግን ብጥብቂ ክትሰርሐሉ ክትክእል ኣለካ ማለት እዩ። So ንኣብነት ቢዝነስካ እንተተኸሲሳ ክረዲተርስ እቶም ዝኸሰሱኻ ንበሎም ወይ ዘለቅሑኻ ገንዘብ ድዮም ወይ like hard lender ማን ድዮም whatever ዝወሰድካሎም ድዮም ካልእ ካልእ፣ only ንመን እዮም ኣታክ ዝገብሩ? ነታ LLC። በታ LLC ዘሎ ግን በታ LLC ዘውፅኻያ መኪና እንተልያ፣ በታ LLC ዘሎ ባንኪ፣ በታ LLC ዘሎ ኢንቨንተሪ ንብረት ተልይዋ እታ ገዛ whatever ስቶር እንድሕር ኮይና፣ በታ LLC ዘሎ ዝኾነ ነገር ግን ኣብ ሓደጋ እዩ። እዚ ዝብለና ዘሎ that is why you need it number one ማለት እዩ። ካልእ ታክስ ኣድቫንቴጅ ብጣዕሚ ኣብ ናይ ቀረፅካ ኣዝዩ ቢግ ዝኾነ ኣድቫንቴጅ ኣለዎ። እዚ ንስኻ መኪና ትራክ ትዝውር፣ ኩልኹም ሞስትሊ ትራክ ትዝውሩ ስኬጁዋል C ኢኹም ፋይል ትገብሩ። So I know as a 1099 ትወስድ። ስለዚ ኣብዚ ዘሎ በነፊት እንድሕር LLC እንድሕር ኮይኑ there is a big benefit, almost ናይ 15% or something ንስኻ ሉዝ ትገብር ኢኻ ብ Schedule C ፋይል ምግባርካ። እዚኣ በይና ቪድዮ ኣብቲ ታክስ ዝተጀመረሉ ግዜ በይና ቪድዮ ሒዘ ክመፅእ ፍልልዩ ማለት እዩ። ፀገም ዝበሃል ኣይኮነን። So ናይ ታክሲ ከዓ እንታይ ኣለካ? ጠቕሚ ኣለካ ማለት እዩ። ካልእ ቢዝነስ ክረዲት፣ ንስኻ በታ LLC ብኣ ትሃንፅ ኣለኻ። ብኣ ክረዲት ካርድ ከተውፅእ ትኽእል ኢኻ። ብኣ ቢዝነስ ክረዲት ከተውፅእ ትኽእል ኢኻ። ብኣ ሎን ክኸውን ትኽእል እዩ። እንድሕር ናትካ ኣብ ክረዲትካ ክረዲት ስኮርካ ፑል እንተጌርካዮ፣ ኣብቲ ብቐዳማይ ዌብሳይት ዝሓለፈ ቪድዮ ተምሃርናዮ ተሪኢኹሞ፣ ኣየርእን እዩ። ብስምካ ኣይኮነን። ብስም መን እዩ? ብስም ቱ ቢዝነስ እዩ፣ ብስም ቲ LLC፣ ብስም ቱ ሊሚትድ ሊያቢሊቲ ካምፓኒ። ስለዚ ብልጫ ከዓ ኣለካ እዚ ማለት እዩ። ክረዲት ካርድ ከተውፅእ ትኽእል ኢኻ፣ ናይ ቢዝነስ ላይን ኦፍ ክረዲት ከተውፅእ ትኽእል ኢኻ፣ ቢዝነስ ሎንስ፣ ኩሉ ብስም ናይ መን? ናይቲ ቢዝነስ። Whatever happen ናይቲ ቢዝነስ ብስሙ ስለ ዘውፅኻ፣ let's say ላይን ኦፍ ክረዲት ክሳብ 100,000 ኣለወካ፣ ኣውፂኻዮ እቲ ገንዘብ ትጥቀመሉ ንቢዝነስካ፣ ቢዝነስካ መዕበይ ማለት እዩ። ኣብ ፐርሰናልካ ስለ ዘድሊ ብፐርሰናልካ ከዓ ካልእ ሎን ካልእ ነገርካ ክትገብር ትኽእል ኢኻ። ገዛ ክትገዝእ ትኽእል ኢኻ፣ ካልእ ክትገብር ትኽእል ኢኻ፣ ከም ደስ ዝበለካ ማለት እዩ። ምክንያቱ 100,000 እንድሕር በቲ ብስም LLC ካ ኣውፂኻ ኣለካ ገንዘብ፣ እንድሕር ብስምካ ጥራይ ኮይና ነዚኣ ዕድል እዚኣ ኣይትረኽባን ኢኻ። በታ ስምካ ኢኻ ላይን ኦፍ ክረዲት ከተውፅእ። በታ ስምካ ላይን ኦፍ ክረዲት ከዓ እንታይ ኢኻ ንኩሉ እያ ክትዓግተካ፣ ክትዓቢ ከዓ ኣይትኽእልን ትብልጭ። ሰመን ካብ ነብስኻ ፈሊኻ ኣለኻ። ምክንያቱ ናይ ባዕላ ሶሻል ሴኩሪቲ ክህልዋ እዩ፣ ናይ ባዕላ ቢዝነስ ባንኪንግ ክህልዋ እዩ፣ ናይ ባዕላ ሂስትሪ ክረዲት ሂስትሪ ክህልዋ እዩ፣ ናይ ባዕላ እንታይ ኣለዋ እቲ ለንግዝ ኦፍ ኣካውንት ለንግዝ ኦፍ ሂስትሪ ክህልዋ እዩ። What I mean is ከምዚ ልክዕ ናትካ ዘለካ ቸክ ኣብ ዝገብሩኻ ኣብቲ ባንክ ምስ ከድካ ኩሉ ልክዕ ከማኻ ንሳ ከዓ ሰብ እያ ንበላ። So everything ክህልዋ እዩ ማለት እዩ። So make sure እቲ ፐርሰናል ክረዲትካ ኣይ ሚክስ ኣይገብር እዩ ማለት እዩ። ፔይመንት ሂስትሪ ከመይ እያ እታ ትካል፣ ፅቡቅ ዶ ትኸፍል፣ ነምበር ኦፍ ኣካውንት ክንደይ ኣለዋ፣ ክንደይ ከፊታ ኣላ፣ ለንግዝ ኦፍ ሂስትሪ ክንደይ ኣለዋ፣ ኣማውንት ኦፍ ቢዝነስ ኦውንድ እንታይ ከትውንን፣ እንታይ ዓይነት ከ ኣሰት ወይ ከዓ ትካል እቲ ቫልዩ ከዓ ኢንቨንተሪ ኣለዋ። ኢንቨንተሪ ሞስትሊ ኣሰት ማለት ኢንቨንተሪ፣ ኢንቨንተሪ ማለት ቃል ብቃል ብትግርኛ ኣብቲ ትካልካ ዘላ እንድሕር let's say ግሮሰሪ ኮይና ኣብቲ ውሽጢ ዘሎ ኣቕሓ ተቆፂሩ ክንደይ ይኸውን ቫልዩ ናቱ፣ that's your money ማለት። ስለዚ እንታይ ትገብር ኣለኻ? መዓት ጥቕምታት ኢኻ ትፈልጥ ዘለኻ ካብ ብስምካ እንተዘይኮይኑ ማለት እዩ። ካልእ ክረዲት ፕሮቴክሽን ከዓ ዝበሃል ኣለዎ ሓደ ጥቕሚ ናብኡ። እቲ ክረዲት ፕሮቴክሽን let's say ንስኻ let's say somehow ኣጋጢሙካ ንበሎ፣ let's say ፐርሰናልካ ክንመፅእ ኢና፣ እንድሕር let's say ዳመጅ ፐርሰናል ትኸሰስ እሞ ስምካ ባንክራፕሲ ውፃእ ወይ ከዓ ክረዲተርስ ይክሰሱኻ። ክረዲተርስ እንድሕር ከሲሶምኻ ንዓኻ ማለት ትሰርሖ ነበርካ ገዛ ድዩ ዋላ ገለ ድዩ whatever ብስምካ እንተልዩ ማለት እዩ። እዚ ብስምካ ዘሎ እዩ፣ ብስምካ ዘሎ እየ ዝዛረብ ዘለኹ ኣነ። ብስምካ ዘሎ እንድሕር ዝኾነ ነገር ዳመጅ ፈጢርካ ኣብ ቤት ፍርዲ ትኸይድ እሞ ቤት ፍርዲ ጃጅ ይፈርደካ። ፈሪዱካ እዩ ናትካ ገበን እዩ በዚ ዝገበርካዮ፣ ስለዚ ሰብ እዚ ከሲሱካ ዘሎ ናትካ ገበን እዩ ሓደ ክብለካ ይኽእል እዩ። ወይ ከዓ ዕዳ ነይሩካ ብስምካ ክትከፍሎ ተዘይክኢልካ ባንክራፕሲ ኣቲኻ ንበሎ፣ እቲ ገዛኻ ወሲዶሞ፣ እቲ ነገርካ ኩሉ ትካላትካ ወሲዶሞ ንበሎ። ኣብ ናትካ ሲስተም 7 ዓመት የርኢ። ኣብቲ ናትካ ፐርሰናል ኣብዚ ውሽጢ 7 ዓመት ዋላ ሓንቲ ክትገብር ኣይትኽእልን my friend። ዋላ ሓንቲ ክብል ከለኹ ገዛ ክትገዝእ ኣይትኽእልን ኢኻ፣ መኪና ክትገዝእ ኣይትኽእልን ኢኻ። ክትገዝእ ትኽእል ኢኻ ግን ብካሽ ብጥረ ገንዘብ ተሊካ ኢኻ ክትገዝእ ትኽእል። ብሎን ድዩ ብልቃሕ ድዩ ብካልእ በቲ ሲስተም ናይ ኣሜሪካ እቲ ናይ ጥቕሚ ዝበሃል፣ that's why ኣሜሪካን ድሪም ዝብልዎ በቲ ሲስተም use somebody's money እዮም ዝብልዎ፣ ናይ ሰብ ገንዘብ ጌርካ ተጠቐም ማለት እዩ። በቲ ጥቕሚ እሱ ግን ወላ ሓንቲ ክትጥቀም ኣይትኽእልን። 7 ዓመት ኣብታ ናትካ ክረዲት ስኮር ኣብኣ ተሪያ ባንክራፕሲ ሓቲትካ ኢኻ፣ ከምዚ ጌርካ ኢኻ፣ ክረዲተር ከሲሶምኻ እዮም፣ ከምዚ ጌርካ 7 ዓመት ኣይእለን እዩ ካብ ሲስተም ናትካ። ስለዚ ኣብዚ 7 ዓመት ንስኻ ኣብቲ ክረዲትካ እንታይ ኮይኑ ኣሎ? ኣብኡ ተሃኒፁ ኣሎ፣ ቢልድ ኮይኑ ኣሎ እዚ ዝገበርካዮ ገበን ማለት እዩ። So እንድሕር እታ LLC ከምኡ ኣጋጢምዋ ኣብታ LLC ጥራይ ይተርፍ፣ ትውዳእ ኣብኣ። ንስኻ ናትካ ክረዲትካ እንታይ ይኾን ኣሎ? ፕሮቴክት ይኸውን። As long as make sure that ንስኻ ፐርሰናሊ ጋረንቲ እንተዘይኮንካ። Let's say ክረዲተርስ ይመፁ፣ ልቃሕ ዝህቡኻ ገንዘብ 50,000 ክንበካ ኢና ይብሉኻ ነቲ ቢዝነስካ ማለት ነቲ LLC ናትካ። ኦኬ፣ ነቲ LLC እንድሕር 50,000 ክንበካ ኮይንና ናትካ ፐርሰናል ጋረንቲ ንደሊ ኣለና ሳይን ግበረልና እንተኢሎምኻ you are liable። ናትካ ዘለካ ከዓ ናይ ውልቅኻ ትኸድ። So any ልቓሕ ክትወስድ ከለኻ በቲ LLC በቲ ትካል make sure ብዝተኻእለ መጠን personal guarantee ክትከውን የብልካን። Personal guarantee እንድሕር ኮንካ ነቲ ሕጊ ናይ LLC ኣፍሪስካ ኢኻ። So ብ LLC ዘውፅኻዮ ሽዑ ኣብ credit score ካ ክንደይ ክመፅእ? 7 years ሽግር ክፍጠር እዩ። 7 ዓመት ዋላ ሓንቲ ትገብርና፣ you're just homeless ክትኸውን ኢኻ 7 ዓመት ማለት ኢራ። ዋላ ክትካረዮ ገዛ እውን እኮ ዘይትኽእል ብስምካ፣ ግደፍዎ መሃሉ ዋላ ክትካረይ ትኽእልና። ኣጋጣሚ ኮይኑ እንድሕር ሰበይትኻ ፍልይ ኢላ ብስም ሰበይትኻ ጌራ ተኻሪያ ኣብኡ ፅግዕተኛ ኮንካ ትነብር ማለት እዩ። ኣብዚ ዓዲ ከዓ ትፈልጥዋ ኢኹም፣ እዚኣ ከዓ ተፀሊእና ካብ ቦርሳኻ ጠቕላ ቢልካ ከውፅኻ ክእለን። Just kidding፣ ከምኡ ኣይገብራን እየን። By the way, that's okay, we love them and they love us. So ሕጂ ንስኻ ፅግዕተኛ ኮንካ ክትነብር ትኽእል ኢኻ። It's gotta be protect yourself. So እንታይ ናም ዘላ any business ትገብሮ፣ any ናብ ከለ ትኸዶ፣ any creditors ትሓቶ፣ any loan ትሓቶ፣ any ትገዝኦ ነገር ብዝተኻእለ መጠን እንድሕር እቲ business created ጌርካዮ make sure በቲ business ክኾነልካ ፈትን። ወይ collateral ብሉካ ክእሉ እዮም ገሊኦም። Let's say ንኣብነት ሕጂ ንሕና ንጥቀመሉ ብዛ ዓዲ business ገዝ ትኾኑ ኮንካ SBA business ተልዮም ይሓቱካ እዮም ገለ requirement። Okay፣ ገዛኻ ከነትሕዞ ኢና ብሉካ እዮም። So confident ኮንካ እንተፈሪምካ እታ ገዛኻ ትሕጃ ከም ዘላ ፍለጣ። ገዛ እያ ትሕዞ እንተልካያ እሞ option እዮም ክቡኻ እሞ instead of 10% down payment ትገብረሉ እቲ business፣ ስለዚ 25% down payment ክብሉካ ክእሉ እዮም ሓራ ክትገብራ እንተ ገዛ። So ዓቕሚ እንተሊካ yes ክትብልካ፣ ዓቕሚ እንተዘይብልካ ከዓ ኦ 10% የትሕሸኒ፣ ስለዚ ንዒ ገዛ እያ ትሒዝየልካ ምስ በዓል SBA ገለ መለ ክትከይድ ትኽእል ኢኻ። So you should know this. Whatever happened እታ LLC ንስኻ እንድሕር ንዕኦም ነቶም loan ንሶም እየ ዝብለካ ዘሎ ካልእ ኣይኮን፣ ነቶም loan ንሶም እንድሕር ክትከፍሎም ዘይክእልካ ኮንካ እታ ገዛኻ Q እያ፣ number 2 እያ ዘላ ክትከይድ ምዃና ፍለጣ። ኣይትግበር ኣይኮንኩን ዝብል ዘለኹ፣ ኣነ ዝገበርክዎ ኣሎ personally። ግን ንምንታይ እየ ዝብል ዘለኹ ግን you should know this፣ ክትፈልጦ ክትክእል ኣለካ። Let's say ናይ SBA እንድሕር ገዛኻ ኣልያ ገዛኻ SBA ጥራሕ እዮም ዝሓቱ። ብካልእ creditors ናይ ካልእ loan ተነሊካ፣ ብካልእ ተተኸሲስካ፣ ብገለ ኣብቲ whatever ኣብቲ ስራሕካ እውን ሰብ እንተመይቱ፣ እንተተቐቲሉ፣ እንተወዲቑ፣ እንተገለ ብስታት ተኸሲስካ ግን you are well protected። ኣብቲ business ጥራሕ እዩ፣ ንሱ ጥራሕ ኣይኮነን protect ዝገብሮ። By the way ንሱ እውን ክመፀ ዋል insurance ከዓ ክህልወካ ኣሎ ማለት እዩ number one። So this is the most important. Don't be like credit protection. 7 ዓመት hook ካይትኸውን ካይትእሰር ማለት እዩ። So without LLC, LLC እንተዘይብልካ everything what ኣብ risk፣ ኩሉ ኣብ risk፣ ህይወትካ ኣብ risk። እዚ ኩሉ ጥቕምታት ንብሎ ዘለና ኣብ risk፣ ኣይትረኽቦን፣ እቲ ጥቕሚ ትረኽቦን። Tax በል፣ credit በል፣ ገንዘብ በል፣ personal asset በል፣ ኩሉ ንብሎ ዘለና ኣይትጥርቆሞን። ኩሉ ነገርካ እንታይ ጌርካ ኣለ ሕውስውስ ኣቢልካ ኣለካ ኣብቲ risk። Let's say ኣብ መወዳእታ ከምፃ ዳሕን እቲ ሕጊ ናይ LLC ከዓ ክትገብሮ ዘለካ ዋላ ስለ ዝፈጠርካ ኣይኮንካን። ኣብ መወዳእታ ከምፃ let's say ካብ LLC ከመይ ጌርካ ገንዘብ ትወስድ? ክልተ ways ኢኻ ትወስድ፣ two ways። መጀመርያ ንስኻ as a W-2 employee ኢኻ ክትከውን፣ ምክንያቱ member ኢኻ፣ salary ደመወዝ ይክህልወካ ዘሎ ካብቲ ትካልካ ሲ ደመወዝ ካብታ company ኻ ናትካ whatever LLC ዝበልካያ፣ ናትና LLC ዝበልካያ ሲ ናብ ስምካ ናብ ደስ በለልካ check ወርሓዊ ድዩ ኣብ 2 ሰሙን ድዩ whatever ኣብ ክንደይ ኢኻ ትወስድ፣ check ጥራሕ ኢኻ ትወስድ። ብ W-2 ኢኻ ብስሩዕ ኣገባብ ኢኻ ትኸይድ። ደስ ኢልኒ ይኮነን ኣነ ስእለ ገንዘብ ከተውፅእ ካብኣ፣ no way። ስለዚ ንኣብነት ክልተ ways ና፣ ደመወዝካ ብደመወዝተኛ ኢኻ ትሰራሕ ከም ልክዕ ሰራሕተኛ ሲ ንነብስኻ ከዓ መወዳእታ ወርሒ ሲ check ትፅሕፈላ ደመወዝ ትወስድ፣ ወይ ከዓ wire transfer ትገብሮ፣ doesn't matter፣ ፀገም ዝበሃል ኣይኮነን። ግን ሕጋዊ ኮይኑ 941 form ዝበሃል ኣሎ፣ ምስ ናትካ accountant ኮይኑ ክመልኦ ክኽእል ኣለዎ። ንሱ እቲ ይመልኦ እዩ፣ every quarters ይሰዶ እዩ። Set up ኣለካ፣ ዝኽፈል tax ኣለካ፣ ናይ Social Security፣ SSI፣ ናይ Medicare፣ SSI ዝኽፈል ኣለካ። Even እቲ business ካ እውን ይኸፍል እዩ። ኩሉ ነገር ዘማላእካ ስነ ስርዓት ክትከውን ክትክእል ኣለካ። W-2 ኣለካ፣ ብ W-2 ትኽፈል ሓደ። ካልእ ገንዘብ extra ትደሊ፣ ምክንያቱ let's say ኣብዚ business ካ ሰሪሕካ ንበሎ 100,000 ኮፍ ዝበለ ኣሎ ኣይትጥቀመሉ፣ እቲ ካፒታል እኹል ኣለካ መሳርሒ ነቲ business ካ። እዚ 100,000 let's say ክትጥቀመሉ ኢኻ ንሰምሃ ወይ ካልእ business ክትገዝእ ደሊኻ ወይ ገዛ ክትገዝእ ደሊኻ whatever። እንታይ ትገብራ? ካብዚኣ ክንደይ ኢኻ ከተውፅእ? ለሲ 50,000 እንድሕር ደሊኻ ኣውፂኻ ቸክ ፅሒፍካ፣ እታ ቸክ ፅሒፍካ እንታይ ኢኻ ትገብራ? Owner distribution ኢኻ ትብላ። እዚ ቃል እዚኣ owner ኣብቲ ሜሞ፣ ኣብቲ ናይ ቸካ ሜሞ owner distribution። ስለዚ ካብቲ ቢዝነስካ ሲ ንስኻ ምቃል ክፋል ትወስድ ኣለኻ። ስዑ ናብቲ ናበይ እዚኣ ናበይ ትኸይድ? ናብታ ፐርሰናል ናትካ ቸክ ናብኣ ዲፖዚት ትገብራ። So documented ክትከውን ኣለዋ እዚኣ። ሳላሪኻ 3,000 እዩ፣ somehow ግን 50,000 ደሊኻ ንስኻ 50,000 ወሲድካ ኣለኻ። ስለዚ እዚኣ documented owner distributed ከም ዝወሰድካ ከዓ documented እያ። ምክንያቱ እንታይ ክትገብራ ኢኻ? At the end of the year ታክሲ ፋይል ክትገብራ ከለኻ ኩሉ እቲ ሪኮርድ ስለ ዝመፅእ ወሲድካ ዲኻ ገንዘብ ክብለካ እዩ። Yes, owner distributed እዚ ኣለሃኒ ኮፒ እዚኣ እውን ወሲደ ኣለኹ ገንዘብ ካብዚ። ካሽ ተወሲድካ ብገለ እውን ኖ፣ እዚ እውን owner distributed ጌርካ መዝግበለይ፣ ካሽ ንወሲደ ኣለኹ ከምዚ ገይረ whatever ኢልካ። ሕጂ ኣነ እቲ ካሽ ኣይመርፆን እንድየ። ኩሉ ሻዕ እንታይ እዩ እቲ ቸክ is the most important። ጀንትል ኣሰራርሓ፣ ብጣዕሚ ፅፉፍ ኣሰራርሓ እንድሕር ኮይና ቸክ ወይ ከዓ ዋየር ካብታ ቢዝነስ ናብ ፐርሰናል ዋየር ክትገብረን፣ ግን ኣብ ሜሞ ናትካ ኣብቲ ቡክኪፒንግ ናትካ owner distributed ምዃኑ ከዓ ክትፅሕፈሉ ክትክእል ኣለካ። So እታ ዶኩመንት ንሳ ኣብ መወዳእታ ወርሒ እንድሕር ወርሓዊ ትቦ ኮንካ ንኣካውንታንትካ ወይ ከዓ every quarter ትቦ እንድሕር ኮንካ ወይ ከዓ at the end of year ኣብ መወዳእታ ዓመት ትቦ እንድሕር ኮንካ ከም ዝወሰድካ ነጊርካ ትህቦ። He is gonna file a tax ማለት እዩ። ክልተ ወይስኻ ንስኻ ክትክፈል ትኽእል ወይ እውን ከተውፅእ ትኽእል ማለት እዩ። ሰራሕተኛ እንተልዮምኻ ከዓ ብሰራሕተኛ ሕጋዊ ኢኻ ክትቆፅሮም፣ W-2 ትህቦም፣ ቸክ ትፅሕፎም ማለት እዩ። Maybe yeah ካልእ ካይንሰግር ናብቲ ዘይሕጋዊ ነገር ካልእ። Okay፣ ካልእ very important ክዛረብ ሕጂ። ባንኪ ናይ ባዕላ ኢና ኢልና ከድልያ እዩ። ናትካ ባንኪ ከ ኣለካ ኣብዚ ኢና ኢልና። ናይታ ትካልካ ናይታ LLC ባንካ ምስቲ ናይ ፐርሰናልካ never ever mix። ሓደ ሕጊ እዚ ብጣዕሚ ሚክስ ካይትገብሮ ተጠንቀቕ። መወዳእታ ክነግረካ፣ let's say ኣነ እቲ ናይ ቢዝነስ ካርድ ደቢት ካርድኹም ኣብ በርተፊለኹም እውን ኣይሃሉ። ንገለ ነገር ብዛዕባ እቲ ቢዝነስ ክትገዝእ እንድሕር ኮንካ ጥራሕ ኣልዒልካ ካብ ኦፊስካ ድዩ ወይ ካብ ገዛኻ ድዩ ሒዝካያ ጥራይ ኬድ ብዝተኻለ መጠን። ካብ ካርድ ደቢት ካርድ ገለገለ ምጥቃም ከዓ ክረዲት ካርድ ናይቲ ቢዝነስ ተጠቐም ሓደ ኢና ኢልና። ካልኣይ ከዓ ቸክ ተጠቐም ሕጋዊ። ክረዲት ካርድ ናይቲ ቢዝነስ ተጠቐምካ ፔይመንት ማለት ዝበለፀ። እንድሕር ምናልባት ቸክ ከዓ ቸክ፣ እቲ ደቢት እውን ኣይጥቀሙ። ንስኻ let's say ንበሎ ኣነ ገንዘብ ኣለኒ፣ 10,000 ኣለኒ ቢዝነሰይ፣ ትራክ ድራይቨር እየ። ኣብ ፐርሰናላይ ከዓ ዜሮ ኣሎ። ገዛ ክራይ ክኸፍል ደልየ፣ ኣብዚ የብለይን ኣብዚ ግን ኣለኒ። ትድውለልካ እሞ ገንዘብ ወይ ናይ ቴሌፎነይ ክኸፍል ደልየ ወይ ናተይ ፐርሰናል እዩ ዘለኹ። ኖ፣ ህንኪልካ ናይ ቢዝነስካ ደቢት ካርድ እዩ። ካብዚ ቢዝነስካ ቸክ ፅሒፍካ ድዩ እንድሕር ነቲ ገዛ ክራይ ከፊልካዮ? ነቲ ኮታስ ንዝኾነ ናትካ ናይ ፐርሰናል ናይ ግልኻ እንድሕር ካብዚ ቸክ ፅሒፍካ ራይ ካብዚ ቢዝነስ እዚ ካብዚ ናይ ቢዝነስ ባንክ ፅሒፍካ ቸክ ተኸፊልካዮ you are mixing it። ሚዘራብል ጌርካዮ፣ ኣባላሽኻዮ። እቲ ሕጊ ናይቲ LLC ጥሒስካ። No፣ እንታይ ኢኻ ትገብር ኣልዩካ? ካብዛ ቢዝነስካ ናብታ ፐርሰናልካ ቸክ ትሰጋገር። ከም ወይ ዝበልናዮ ክልተ ወይ ደሞዝ እንተኮይና ደሞዝካ፣ ከምኡ እንተኮይና ከዓ እታ owner distributor ዝበልናዮ ከዓ ከምኣ ጌርካ ፅሕፋ፣ then እታ ትኽፈል ንፐርሰናልካ ካብዚኣ ትኽፈል። That's it። ባር ንረክብ ምስ ዓርከይ ንኸይድ ንፃወት ኣብ ባር ነምሲ ገለመለ። Somehow ደቢት ካርደይ ናይ ቢዝነስ ጥራሕ እንድሕር ፀኒሕኒ ምሳይ ካልእ ዋላ ሓንቲ ተዘይብለይ I don't use it። ገንዘብ የብለይ። እዚ ካርድ ኣለካ ናይ ቢዝነስ? No፣ ናይ ቢዝነስ እዚ my friend፣ this is ናይ LLC ናይ ቢዝነስ ናይ ትካለይ። እዚ ካብዚ ክኸፍል ኣይክእልን እየ፣ ምክንያቱ እዚ ኣነ ይዘናጋዕ ዘለኹ ውልቃዊ ናተይ ፐርሰናል እዩ፣ ዋላ ሻሂ ድዩ ዋላ whatever። ኣነ ገንዘብ የብለይ። እንታይ ደኣ ክትገብር ዘለካ? You gotta pray somebody ደዊልካ ድዩ ክፈለለይ ትብሎ፣ ደሓን ፅባሕ ንግሆ ሕልፈልካ whatever። The worst እየ ዝዛረብ ዘለኹ ኣነ፣ እቲ ዝደቀቆ። So never ever use for your personal። እዚኣ እንድሕር ጥሒስካያ ግን somehow ፅባሕ ንግሆ እዚ ኩሉ ንብሎ ዘለና እንድሕር ተባላሽካ ኣብቲ ቢዝነስካ፣ ፅባሕ ንግሆ መፂኦም እንድሕር ሓንቲ ዋላ ቴሌፎን ተኸፊልካ ዋላ ሓንቲ ቅርሺ እንድሕር ተኸፊልካ ኣብቲ ባንክ ስቴትመንት ብምሉእ እዩ ዘርኢ። እንድሕር ከፊልካ yeah, you mixing your business accounts, my friend ክብሉካ እዮም። So yeah, you are liable. Everything personal ካ ዘሎ ከዓ it's gonna be damage ማለት እዩ። Okay, ካልእ tax return ናይ ባዕሉ ኣሎ። 1120 ዝበሃል S ኣሎ። እሱ ድሓን ብዛዕባ tax return ኣብ ቀፃሊ ስለ ዝመፀ ድሓን ክመፅእ። ናይ ባዕሉ tax return፣ ናይ ባዕላ tax return ከተስርሐላ፣ ናይ ባዕላ tax return ምስ ኣስራሕካላ then ካብዚኣ ዝረኸብካየን profit ተባሂለን ከይደን ናብታ personal ናይካ individual tax ኻ ናብኣ ከዓ ተሕልፈን፣ ኣብኣ ከይድካ ቀረፅካ ትኸፍል ማለት እዩ። እምበር ክልተ tax return ክህልወካ እዩ ማለት እዩ፣ ናይታ business ካ በይና፣ ናይ personal ካ በይና። ስለዚ ኣብታ business ካ ናይቲ business ኩሉ ንብሎ ዘለና እንታይ ወፂኡ፣ እንታይ ኣትዩ፣ እንታይ ጌርካ፣ እንታይ ተጠቂምካ ብሙሉኣ ምስ ተሰርሐት ኣብዚኣ then ካብኣ ዝረኸብካየን profit፣ net profit እየ ዘለኹ፣ not profit, net profit transfer ናብ personal ካ ይገብረን እዩ፣ as K1 ኮይነን ይኸዳ ማለት እዩ። Then ኣብኣ ምስ ከዳኻ ከም ኣታዊ ናትካ ተፀብፂበን ምስቲ W2 ድዩ ምስ ካልእ ዘለካ ድዩ whatever ናይ ሰበይትኻ ድዩ as joint ተኾንካ ብምሉእ ትስራሕ as personal ይስራሕ። So this is how we can split it. ምክንያቱ እዚኣ ኩላ ናይ ባዕላ ብባዕላ ዝተሰርሐ ማለት እዩ። እሱ ቀስ ኢልና ኣብቲ ግዜ ናይ tax ካብ ወርሒ 1 ነው ብዛዕባ tax ታት ብዙሕ ክንመሃርና ፀገም ኣይኮነን ኣሕዋት። ግን ኩሉ ሻዕ ዋላ ይመሃሩ ኣነ ዋላ finance and account ይመሃር ኣብዚ ዝብሎ ዘለኹ lecture ጥራሕ ክገብር ደሊ ኣነ። I don't want you በዚ ኣነ ዝህበኩም guide ክትከዱ፣ ትምህርቲ እየ ዝገብር ዘለኹ ኣነ። እዚኣ ክትርድኡ ኣለኩም። This is lectures. Personally liable ክኾነና ኣይደልን። No, ከምዚ ይብል ነይሩ እንደስ በለ እዚኣ ክገብራ ኢልካ ብኣነ ዝበልኩኻ ካይትገብር። እንታይ ደኣ ፍለጣ ተመሃራ፣ ካብ ውሳነ ግን ናትካ። ይርእየካ ኣለኹ ክልተ ዓይኒ ካብዚኣ ናይ ባዕልኻ። This is how the works. Any finance ዝምህር online ዋላ license ይሃሉ ዋላ ካልእ ይሃሉ ዋላ ድሩብ ሰለስተ ኣርባዕተ ዲግሪ ይሃልወካ it doesn't matter። ሕጋዊ ኮንካ ንስኻ ንከምዚ ጌርካ ክትምህር እንታይ ደኣ ክትምህር ጥራሕ ኢኻ ትኽእል እምበር ከተማኽር advice ክትገብር ኣይትኽእልን። Advice ክትገብር ናብ business ካ ድዩ ናብ ናትካ office መፂኦም ጥራሕ እዮም license ተኾንካ ከተማኽሮም ትኽእል ማለት እዩ። ኣማኺርካና እዚ ገርና ክብሉካ ክእሉ እዮም። ካልእ እቲ ንሕና ንጥቀመሉ ንመሃረሉ ወይ ከዓ ኣብዚ online mostly ዝምህሮ ሰብ just lecture ትምህርቲ እዩ። LLC ምህላው ማለት ነቲ business ናይቲ ናይ business asset protect ይገብሮ ማለት ኣይኮነን። LLC ስለ ዘለካ ነቲ ናይ business ካ protect ይገብሮ ኣይኮነን። መን protect ይገብሮ? Business insurance። Let's say ሓዊ ትቃፀል እታ business፣ let's say ሰረቕቲ መፂኦም ሰቢሮም ማዕፆም ይሰብርዋ፣ ናይ 10,000 ናይ 20,000 ገለ ይውሰዱ፣ whatever ዝኾነ የጋጥማ ነታ business ካ ብመን እያ? በቲ business insurance። You have to have a business insurance, my friend፣ ነዚ protect ግበር። LLC እንታይ protect ዝገብረልካ? From personal assets ጥራሕ protect ዝገብረልካ። So business insurance ኩሉ ሻዕ እዚኣ liability ትብል word ኣብ business ዘላ ኣይተውሕድዋ please ኣሕዋት። Liability ኩሉ ሻዕ high ግበርዋ። ሓና ኣብዚታት እውን ቀስ ኢልና ኣብ ግዜና ስለ ዝመፆ ናይቲ business insurance እንታይ ይመስል እውን እታ liability ትብል ቃል ኣብ መኪናኹም ድዩ ኣብ ገለኹም ድዩ ኣብ መኪና ክዝውሩ liability ትብል ቃል ንስኻስ እንታይ ማለት እዩ liability? ብንስኻ ዝፈጠርካዮ damage high ግበሮ እቲ insurance ካ። Whatever እቶም ብዝኸሰሱኻ ድዩ ብዝመፀካ ድዩ እቲ insurance ክሽፍኖ ክፍትን ክኽእል ኣለዎ። So let's say grocery ሃለወካ ዳላስ ኩን፣ እንድሕር grocery liquor ሸጥ ንስኻ ኣልኮሆል ሸጥካ liquor liability ተዘይብልካ፣ ኣብቲ business ካ እዩ ዘለኹ፣ liquor liability ዘይብልካ ሓደ ሰብ ሸጥካሉ ንስኻ ብዝሸጥካሉ ኣልኮሆል ከይዱ ሰኺሩ ከሎ ሸጥካሉ damage እንድሕር ፈጢሩ ኣብዚ መካይን እንተሃሪሙ ሰብ እንተቐቲሉ you are liable, my friend። ምክንያቱ ንስኻ ሸጥካሉ እዚ ሰብ እዚ ካየስተብሃልካ ኣጋጣሚ ሰትዩ ከሎ ሸጥካሉ ኣለኻ። ሰትዩ ከሎ ሸጥካሉ ካብታ ገዛኻ ወፂኡ እንድሕር damage ፈጢሩ ንሰበይቱ ዋላ ካራ እንተሃሪምዋ ካልእ ተሃሪማ ናባኻ እዩ ትኽሲ። So that is liquor liability ዝበሃል insurance ክህልወካ ኣሎ። ንኣብነት ማለት ኣብነት pick እየ ዝገብረልካ ዘለኹ። So you are safe፣ ውሕስ። I know ገንዘብ ኣለዎ ትኸፍለሉ ኢኻ፣ ንዓመት ከባቢ 500 ድዩ 600 ክትውፀሉ ኢኻ። Yes, of course, instead of say I'm sorry, you gotta be protect yourself. Insurance, whatever insurance, ብ insurance ጥራሕ ኢኻ protect ትኸውን ንስኻ። Creditors insurance ወላ ሓንቲ ይብሎም። ብ creditors no, they can come in right away ማለት እዩ። Alright, disadvantage ኣለዎ ዶ? እወ ኣለዎ። ዝኾነ ነገር ጠቕሚ ዘይጠቕምኻ። Disadvantage እንታይ? ነዚኣ file ክትገብራ ከለኻ maybe እንድሕር professional hire ጌርካ፣ lawyers እንድሕር ደሊኻ፣ ብሕልፊ እቲ holding ስምካ ካይረአ፣ ኣድራሻኻ ገለ መለ ኩሉ እንድሕር ኣሊካ፣ lawyers ደሊካ፣ maybe one time ኢኻ ትኸፍላ። Set up ክትገብራ ከለኻ 1000 ቅርሺ ቻርጅ ክትገብረካ ትኽእል፣ 700፣ depend hire ትገብሮ ሰብ፣ ቻርጅ ትገብረካ 500 ክትከውን ትኽእል። Maybe ምስኡ document ዝኸይድ ኣሎ፣ መወዳእታ ዝመፅኦ እንድሕር ኩሉ እቲ ሰለስተ ኣርባዕተ document እንድሕር ደልዮ ኮንካ ከዓ maybe 2000 ክኸውን ይኽእል። ኣዝ big big ነገር ትገዝእ ተሊኻ፣ ናይ 2 ሚሊዮን ናይ 3 ሚሊዮን ማለት እዩ ነገር ትገዝእ እንድሕር ኣሊኻ ከዓ ከምኡ ክኸውን ይኽእል እዩ። ስለዚ fee ኣለካ፣ one time fee እያ set ክትገብራ ከለኻ፣ ክትገብራ እዚኣ ክትጅምራ ከለኻ። So ድሕሩ ዓመታዊ ኣለካ ናይቲ LLC። It's depend ካብ state ካ ናብ state፣ ካብ ዓዲ ናብ ዓዲ ይፈላለ እዩ። ካብ 25 ስጋብ 50 ቅርሺ ትኸፍላ ማለት እዩ። ከይድካ renewal ትገብራ ማለት እዩ። ካልእ disadvantage ከዓ ንስኻ unemployment compensation ዝበሃል ኣሎ፣ tax ትኸፍሎ ከዓ ልክዕ ንስኻ ናትካ ደመወዝ ስለ ዝኾንካ እታ company ከዓ ማዕረኻ ከዓ ትኸፍል እያ። Somehow little money፣ ብዙሕ ኣይኮነን ማለት እዩ። ካልእ disadvantage ከዓ በይና record ክትገብር ኢኻ፣ በይና bookkeeping ኣለካ፣ ካልእ ስራሕ ፈጢርካ ኣለኻ ማለት እዩ። That's all. This is, to me, it's easy. Just ካብ ዘሎ ግን ጥራሕ እየ ከምፅኦ ዝኽእል። So document ዘድልያ ካብዚኣ መጀመርያ ናይ ውልቀ ባንክ የድልየካ ሓደ። ካልኣይቲ article of organization ዝበሃል ኣሎ። Article of organization ከዓ እታ LLC ስማ እያ፣ ናትና LLC article of organization ዝበሃል ምስ create ምስ ገበርካ ኣብቲ ናይ state ካ website ክሳብ ሰለስተ page ገጣ print መፀካ፣ ንሳ ከዓ ትሕዛ። ሽዑ ኣብ ዓመት ኣብ ዓመት renew ትገብራ፣ ትሐድሳ ተብላ ማለት update ትገብራ። ካልእ ባንክ account ክህልወካ። ካልእ ምስኡ ዝኸይድ operating agreement እዩ። Operating agreement ናይ ባዕላ በይና by itself ቪድዮ ከምፅኣ፣ it's very important እያ business እያ። Operating agreement ማለት እዩ እንታይ እቲ obligation፣ እቲ ናትካ መሰል፣ right፣ meeting ዝበሃል ኣሎ፣ ኣኼባ ትገብረሉ፣ ካልእ ካልእ። ብዝያዳ እዚ ክልተ ሰለስተ ኮንካ ተምፅኦ ተውፅኦ business እንድሕር ኮይኑ this document is the most valuable to you። ክልተ ትካል ንኸፍት ንበላ፣ operating agreement ካ እንድሕር ብፅፉፍ ተዘይተፃሒፉ ሕምስምስ ካቢልካ at the end of the day ከም ሓበሻ ትበኣስኻ። ምክንያቱ እንታይ ኢና እቲ ጥቕሚ ስለ ዘይንፈልጦ lower class ኢና። ነቲ ንሕና ሲ ከምዞም ፀዓዱ ዝገብርዎ ወይ ከዓ ከምዞም ህንዳውያን ዝገብርዎ ኣገባብ ኣይንኸይድና፣ ብሕጊ ተመሪሕና ኣይንኸይድና ብቕንዕና። እዚ at the end of ክልተ ሰብ ኮይኖም ንሓንቲ ግሮሰሪ ከፍትዎ ኣብ መወዳእታ ዳርጋ ተባኢሶም እዮም ዝወፅኡ። It's just nature is, I don't know why። እዚኣ document እዚኣ very important እያ ነዚ ኩሉ ተዓርቆ። ኣነ እንድሕር ምስ ካልኣየ ምስ እዚኣ ዘለኻ ምስ ካልኣየ እንድሕር እታ business የውፅኣ እንተልየ፣ እንድሕር ንዓ የውፅኣ እንተልየ ኣነ እንታይ ይገብር? ኣብዛ operating agreement ኣላ፣ ኣብኣ ክፀሓፍ ኣለኒ። እንታይ እየ ክሰርሕ ኣብኣ፣ ካብ ሰዓት ክንደይ ስጋብ ሰዓት ክንደይ። ምናልባት ኣብ መንጎ ኣነ እንተዘይጥዕምኒ ክወፅእ እንድሕር ደልየ፣ ነዚ ሰብ እዚ ክገድፎ እንድሕር ደልየ ብኸመይ ክወፅእ ኣብኣ ክፀሓፍ ኣለዋ። ምናልባት ኣብቲ ዘበኣሰካ ነገር ክወፅእ እንተደልያ ማለት ኣነ እንድሕር መይተ ኣብኣ ክትፀሓፍ ኣለዋ። መን ክወርሳ ድሕርኻ ማለት እዩ። ኣብኣ ክትፀሓፍ ኣለዋ እታ operating agreement። መዓት ነገር ዝሓዘ ክሳብ 10 page፣ ሓሙሽተ page፣ ሸውዓተ page ገለ እያ ትፀሓፍ። እዚኣ ኸ well design ዝኾነ ብጠበቃ እንተተፃሒፋ the most important፣ especially ክልተ ሰብ ትውንኖ እንድሕር ኮንካ። ክንደይ percentage ኣለኒ ኣብኣ ትፅሓፍ። ደሰይ ሓደ ንኣብነት 70% ክውንን ይኽእል እዩ፣ ኣነ 20% ክውንን ይኽእል እየ፣ ሓደ ሰብ ከዓ 10% ክውንን ይኽእል እዩ። እታ 100% ከነምፃ ማለት እዩ። ከክንደይ percent ውንን ኣብዚኣ ትፅሓፍ። እንታይ ንገብር ኣብኣ ትፅሓፍ። ክንደይ ገንዘብ ኢና contribute ገርና ናብኣ መጀመርያ ኣብኣ ትፅሓፍ። So እንታይ ከ ንሰርሕ ኣብኣ ኣብኣ ትፅሓፍ። እንድሓር ኣነ እታ desk ወልዋለ ናይታ ገዛ ኮይነ፣ እታ desk ዝውላ እንድሕር ኮይነ ተሓታቲ ናይታ desk ምውልዋለ። እንድሕር inventory order ዝገብር ኮይነ ኣነ ተሓታቲ ናይ order ናታ እየ። Bookkeeping ጥራይ ዝሕዝ እንድሕር ኮይነ ተሓታቲ ኣነ bookkeeping ናታ እየ። So operating agreement is the most important documented እያ። ቤት ፍርዲ እንድሕር ተኻሲስካ በዚኣ ኢኻ ትፍረድ። What is your operating of agreement ዝብለካ እቲ judge። Here you go. So you did this, this is እወ። ንኣብነት ኣነ ዓመት ምስ ሰራሕኩ ንሽጣ ክብሎ ይኽእል እየ። ኣብኡ ዘሎ ግን ድሕሪ ዓመት ኣይንሽጣ፣ ድሕሪ 2 ዓመት ንሽጣ፣ ድሕሪ 3 ዓመት ንሽጣ፣ ወይ ክንሸጣ እንድሕር ኮይና ኸ ኣነ ቀዳማይ ገዛኢ first buyer opportunity ክህልወኒ ኣለዎ። ዓቕሚ እንተልዩኒ ንስኻ fail ድሕር ኮንካ ናብዚ ክንሸጣ ኢና። በቃ እዚ ኩሉ ዝሓዘ እዩ እቲ operating agreement። I have very sample በይና ቪድዮ እዚኣ ክትመፅእ እያ ማለት እዩ። Especially እቶም ግሩፕ ኮንኩም ክትሰርሑ ትደልዩ፣ this document is for you, very important። ካልእ employer identification number የድልየካ እዩ፣ ዶኩመንት ዘድልየካ ማለት ሓደ ዶኩመንት፣ ክልተ ዶኩመንት፣ ሰለስተ ዶኩመንት፣ ኣርባዕተ ዶኩመንት። እዚ EIN ይበሃል። EIN ማለት ኢና ትብሎ ከምቲ ናትካ ሶሻል ሴኩሪቲ ዘለካ ኣብዚ ዓዲ ፐርሰናሊ፣ ልክዕ ንሳኻ ሶሻል ሴኩሪቲ ናትካ እያ። እቲ ሶሻል ሴኩሪቲ ናምበር ምሽ ኣለና ንሕና፣ ልክዕ ናይታ ቢዝነስ ሶሻል ሴኩሪቲ ማለት እያ እዚኣ። ብኣ ታክሲ ፋይል ትገብር፣ ብኣ ትፍለጥ፣ ብኣ እታ ካምፓኒ ትሰርሕ፣ ብኣ ናይዛ EIN ሶሻል ሴኩሪቲ ከም ናትካ ጌርካ ሕሰባ። ዶኩመንት እያ ንሳ ማለት። So ኣብ IRS ዌብሳይት ኬድካ ኢኻ ተውፅኣ፣ ድሓን ክርእየኩም ኣብ መወዳእታ ማለት። So እዚ most important ዶኩመንት ክጠፍእ ዘይግብኦ እዩ። So ነዚ ኩሉ እዚ ባንክ እኳ ኣብ ባንክ ከይድካ ተውፅኦ። ነዚ ሰለስቲኡ one, two, three ነዚ ዘውፃልካ ሎየርስ እንድሕር ጌርካ፣ ብዝያዳ ኣብዚ ኦፕሬቲንግ ኣግሪመንት ኣኼባ ጌርካ ምስኦም ኣሳኒኻ እንታይ እንታይ ኢኻ ትደሊ ኢልካ ኩልኻ ፅሒፍካሉ እንድሕር ከ ኣይድያታት እውን ኣሎ፣ ፀገም ኣይኮነን። ብምሉእ ነዳልዩ 1000 ቅርሺ ቻርጅ እንድሕር ሂቡካ፣ እንድሕር ገይሩካ ንዓኻሲ ሓደ ኣፓርትመንት ክትገዝኡ ሰባት ኣለኹም፣ ብዙሓት ሕጂ ኣለኹም ትድውሉ ይፈልጥ እየ። እንድሕር ናይ 2 ሚልዮን ኣፓርትመንት ክትገዝኡ ኮንኩም፣ እዚ ኣዳሊኹም፣ እዚ ሂብኩም፣ 1000 ቅርሺ ከፊልኩም፣ it doesn't hurt፣ ኣይተሃስየኩም። Very good። ኣብኣ እንታይ ይጠቕመኻ፣ ክንደይ ኢኻ ገንዘብካ፣ ኩላ ነገር ትገልፀልካ ስለ ዘላ፣ that is the most important ማለት እዩ። ግርም። So we'll go to website for EIN and LLC. ከምኡ ዝበልና at the end, what is LLC equivalent in UK, Canada, Australia, Sweden, Netherlands, whatever ኢልኩም ሰርች ተገይርኩም ኣብ በብዓድኹም፣ እቶም ኣብ USA ዘይትርከቡ ኸ ብከምዚኣ ክትረክብዋ ትኽእሉ። So ናብቲ ዌብሳይት ከርእየኩም፣ ኣብዚ ክልተ ሰለስተ ዌብሳይት ኣለኒ ማለት እዩ። መጀመርያ ኣብ ናይ ኮሎራዶ ክሳብ ዘለኹ፣ ኮሎራዶ እያ ዘለኹ ማለት እዩ። sos.state.colorado.us ተልካ ናይ ስቴት ዌብሳይት እዚኣ መፅእ ማለት እዩ። ኣኸ እዛ ጓል እዚኣ ትፈልጡ ኣኹም፣ ኣብዚ ቀረባ ምስ ገለገለ ሓበሻ ተሳኢላ ሪኢኹም ኣለኹም። She's the state somehow. So it's good. So እዚኣ LLC ክሬት ክፈጥር ደልየ ኣነ ማለት። Everybody can create፣ ዝኾነ ሰብ ክገብሮ ይኽእል እዩ። Very easy to do፣ ግን I need you like do with a professional ways ኩሉ ሻዕ። So እዚኣ ኔክስት እንድሕር ኢልካ እያ ናብዚ ከተምፃካ እያ ማለት እዩ። So እንታይ ኢኻ ትደሊ ካብዚ ኩሉ? LLC፣ LTD፣ ንኣብነት ናይ UK እዚ LTD፣ ኩሉ እዚ ንስኻ limited liability company ኢኻ ትኸይድ፣ እታ ላዕለወይቲ። So ኩሉ ብዙሕ ነገር እዩ ዘለዎ። Then ኣብዚኣ ተፅሕፋ እታ ደስ ዝበለትካ፣ ንኣብነት whatever ናት፣ okay፣ ማሪባ LLC ኢለ ኣነ ክሬት ክገብር ደሊ። ካፒታል M ገብራ እየ ንኣብነት ማለት እዩ። ኔክስት ክብላ እየ። I don't think so፣ እዚ ማሪባ የለን። ዋላ ሓደ ሰብ ኣሕሊፋትኒ ማለት እዩ። So ስለ ዘሕለፈትኒ፣ እንተዘይትሕልፈኒ ምኸለትኒ። So ኣድረስ ናይቲ ቢዝነስካ፣ ዋላ ሜልን ኣድረስካ፣ ዋላ እዚ ኩሉ do the business address ኣብዚኣ ማለት እዩ። 11 steps እዩ። So እዚ እታ ድሓር ኣብ መጨረሻ ኣብዚኣ ንህልኩም ማሪባ LLC በዛ ዕለት እዚኣ ተወዲኣ ኣላ ክብለካ ኣሎ። እንታይ ኢና ኢልና ሽዑ እታ ዶኩመንት እንታይ ኢና? Articles of organization ኢልና ክትመፅእ እያ። ምስቲ article of organization እንታይ ዓይነት ቢዝነስ DBA ዝበሃል ኣሎ፣ doing business as ዝብል ኣሎ፣ convenience store ዝብል ኣሎ ኣብኡ ማለት እዩ። ኣብ መንጎ ከተምፅኦ ትኽእል ኢኻ። So make sure ኣድራሻ ናይቲ ቢዝነስ ትጥቀም ማለት እዩ። I don't want just do it ክገብሮ ይደልኒ ሕጂ፣ I don't want it ማለት እዩ። So ድሕሪ ነዚኣ ምስ ወዳእካ EIN ኢኻ ከተውፅእ፣ ሶሻል ሴኩሪቲ። በታ LLC ጌርካ ኢኻ ናብዚኣ EIN ትኸይድ፣ ፋይል ትብላ፣ that's it፣ EIN ይህለካ፣ apply online ትብሎ። እዚ just 2, 3 minutes ከተምፃልካ ትኽእል እያ። So yeah, then do I need EIN? Yeah, begin application online ኣብዚኣ ትፅሕፍ። So እንታይ ኢኻ? ሶል ድኻ፣ ፓርትነር ድኻ፣ ኮርፖሬሽን ድኻ፣ limited liability company? I'm limited liability company, that's me. Like estate ድኻ፣ ትረስት ድኻ፣ ብኾነ ይብል። Then next ይብላ። So እዚ ኣበይና እዩ? Then next, continue. Yeah, ኣብ እታ ማሪባ ዝብልና ኣብዚኣ ክፅሕፋ እየ፣ ሰርች ኮንቲኒ ክብላ እየ ማለት እዩ። ማሪባ LLC ኢለ ክኸይድ እየ። ሶ ሰሌክት ዋን፣ እንታይ ዘሎ ክንደይ? ኦኬ፣ ኣበየናይ ስቴት ኢኻ? Just, yeah, please select state and then territory where the business is physically located ኣብ ኮሎራዶ። This is how you can do it. I'm not asking you to do it. ኣነ ግበርዎ ኣይኮንኩን ዘለኹ። Just very familiar ንምህሮ ክትመሃሮ ክሳብ ዘለና ክንመሃሮ ጥራሕ እዩ ዝገብር ዘለኹ። Guess that's all. ስለዚ thank you everybody. Thank you ዳይሞና፣ thank you, thank you, thank you ኣድያም፣ thank you ነጌ። Teacher, perfect. So ahead of the, yeah, that it's interesting እዚ ግዜ። Yeah, okay, keep up the good work. Okay, thank you ኩልኹም። So ምናልባት ኣብዚ ሕቶታት ተሊኩም ገለ መለ ክንምልስ፣ ከምኡ እንተኽሕር ኮይኑ እዚ very important document። ስእልካ ትራክ እንድሕር ትዝውር ኮንካ፣ ስእልካ እንድሕር ታክሲ ዝውር ኮንካ፣ በል ንስኻ ኦርጋናይዝድ ኮንካ፣ ሴፍ ዝኾንካ፣ ደሓን ዝኾነ ገዛ ዘለካ፣ whatever ዘለካ እንድሕር ኮይኑ ሲ ንኩሉ ዳመጅ ክትገብሮ የብልካ። Be careful, protected። ትኸፍሎ ነገር ከዓ ዋላ ሓንቲ የብልካ። ምስ ሴት ኣፕ ምስ ገበርካያ ሓንሳብ ኣብ ዓመት ናይ 50 ቅርሺ እያ እኮ፣ በቃ ኣፕዴት እንዳገበርካያ ትኸይድ ማለት እዩ። እቲ ታክሲ እቲ ገለ ከዓ ባዕሉ ኣካውንታንት ዝሰርሖ እዩ፣ ፀገም ዝበሃል የብልካን ማለት እዩ። Alright. Thanks so much. Any question እንተሊኩም ምናልባት ክማልኦ፣ ከምኡ እንድሕር ኮይኑ ክንዓፅዋ ኢና። ፅባሕ የራኽበና። ፅባሕን ሰንበትን ክህልወና እዩ። ፅባሕ very important. Thank you ዳይኖ። Very important ክላስ ኣለና ፅባሕ። እንታይ እቲ ክላስ ናይ ፅባሕ እንተልኩምኒ፣ ሓደ ሰብ ካብ ኤርትራ ብትምህርቲ ናብዚ ዓዲ ከመይ ገይሩ መፅዩ? ብኤዱኬሽን ኣበይ እዩ ኣፕላይ ገይሩ? እንታይ ተጠቂሙ? እንታይ ዓይነት ዶኩመንት ገይሩ? ከመይ ገይሩ እዩ ከተማሂሩ? ኣብዚ ምስ ወደአ ትምህርቲ ኸ፣ ማስተር ድዩ ዋላ ባችለር ዲግሪ ምስ ገበረ ኸ፣ ኣብዚ ምስ ወደአ ትምህርቲ ኸ can he go ክምለስ ኣለዎ ድዩ? ካብዚ ስፖንሰር ገይራ ዘምፃቶ ዩኒቨርሲቲ ኸ ከመይ ገይራ ትሪት ትገብሮ? ብዛዕባ ናይ ኤዱኬሽን ክህልወና እዩ ፅባሕ ማለት እዩ። ሓደ ተዓዲሙ ኣሎ። Very good. He has a master. He's an engineer. So he was good. Intelligent guy. ፅባሕ ምስኡ ሌላ ክህልወና እዩ። እቲ ስቴፕ ዝተጠቀሞ ካብ ኤርትራ ወፂኡ ኣብዚ ዓዲ መፂኡ ማስተር ገይሩ ይነብር ኣሎ ምሳና ማለት እዩ። So maybe እዚ ንሕና ብሕጋዊ መፂና ክንከውን ንኽእል ኢና። ከምዚ ከማይ ረፊጅ ተመፂኹም ረፊጅ ክትኾኑ ትኽእሉ ኢኹም። ብትምህርቲ ዝመፁ ኣሕዋትኩም፣ ብትምህርቲ ዝመፁ ስድራ ቤትኩም ን better education ማለት እዩ። ሶሪ፣ ዋላ ንእንግሊሽ እውን as second language እውን ክመፁ ይኽእሉ እዮም ማለት እዩ። ስለዚ መፂኦም ተማሂሮም ጥራይ እንታይ እዮም ኣብዚ ተማሂሮም ክምለሱ እዮም ትብሎም ማለት እዩ። እሱ ናይ ቅድመኻ ዘሎ ንሪኦ ሓቢርካ ዝረአ እዩ። So why he's doing፣ ስለምንታይ እዩ? ካብኡ ብዙሕ ክንመሃርና። ናይ ፅባሕ ተኻፈልቲ ኩኑ። ከምቲ ልሙድ ምሳኹም ፅናሕኩም ደስ በለ ተስፎም እየ። ሰላምኩም ይብዛሕ። Thank so much። ሕቶ ተዘይብልኩም ኣብ ቀፃሊ ሰንበትን ካልእ ክህልወና እዩ መደብ። Thank you. Bye bye.